سلام فتوات تختاتلتي دينونا مايندسيت اند هيلينج سبيس لما عنتون حدا زعبا حيزلكم كاريب اللخو سنة أمراوي هاسيا كابزو ردونا ولدي كمي جيرنا نفسنا نكلاخل زبل أبا بي بي سي كلتا انترفيوز تقبرلن ويدما قلم حتى تستقبرلن دك انستين يراننا نهاتن تاريخ بتعمل سلستمتشوني إنه سخاتمون كتمهارلو سلتقلو كولدهم للبسألكم سنة أمراوي هاسيا سايكولوجيكال أتاك كجوركم كله كم يجيركم يكون نفسكم تدحنوا زي الدماء كتمهاروا سلزدلي إنه لما أنت بزعبا زينا خنا واقع حبيركم تصنح أنا هيلن هفتية بروجرام تتمشيكم سبسكرايب لايك شير كتجوروا بخبري أقدمكم فلما ساريكا بتبها الحنتي قال نستيت إنا خنجمرة ولدي حلو إنكات أحديرهم اللي درجة معلتاوي يبكنيرا وخنم زنبرني أمارات أتات شلل كبلهم وسينا كم زي عينة قالت كاب حنت أد ختكون زباقعت كتسمع زي تلمد أيو جنا ساريكا نعمتات بسنك ولدا زسعب الله سنا أمراوي هاسيا أبا أمراوي تعنقا عبي سلوا أحدير الله أيو بفلاي أب أوان تنسي عبي سلوا أحدير الله أما هزاني زنبر عشال كي ترفا كبك خلخوي سمعن نيرو تبل قال 3 عمت ساريكا مس بي بي سي أبز قبرتو على محتد ساريكا مس ولدا زنبر ركب درو تقوان تقبرت كاب كلتيهم ولدا خطرحق موسانا جن قلي نبرن برقصنا أبوي كم حدا انبزا فتاو نفسه مالتون كل جزء زخنا زعبا بزعبهم كخون زدليو ولون بديلهم كلو نفسهم كم تبدلتي زريقوا وأيز وقصرة تبل بمسرت اتاقوال 25 كالئتي كينياويت أشل التبهالكا أبوها أبزخنا معلتاوي تخايدو نتفتات تراخم زي بلو نبيت مهرتاون كنتا تخفلت أي كيد النيرو أما مرقتايكوا أي ترأين بانصارو نقودلو تاتي ينقف بتدقاقا مدما يمارر نيرو ختبل سلوبو أتقلز أشلي نبي بي سي أبزهبتو مقلزي أب هيوت نتناي أمرو نوس إذا سعب بهرياتو كتسقرو زحقزا حاليوت فقرن ولاديتا مخانو تبره أدي بزك ألامتن كلو تقبر نيرا حدارم كابز فرس نوي حكوا تقبره صقم وشطا تصاويرا نتحدار تكايدو نرا مخنياتو عم مبزحتو بهالتات افريكا فتح مس بهالتات معرباوያን كنصاصرن كلو ملؤ بملؤ كالئ نغريو حبرتسب ابتا غالن ستيتي كبيت صاطي زفتر كتبل وسخا تزاريبا حجي سراح رخيبدو اي رخبكن كفلط إلو ايو مبزحتو غيزي ابوي زدول كم كالوت كلهم ولدي حلواتي كفلط إلو يكونن زدول تبل انتاي دقا سراح انتلني ገንዘብ ክሰደሉ ወይ ዘድልይዎ ነገራት ክገዝኡ እዩ ትብል አሽሊን ሳሪካን ኣብ ክልተ ጫፋትን ካብ ክልተ ዘይራኸቡ ሕብረተሰብን እኳ እንትኾና ኣብ መንጎአን ብዙሕ ዝመሳሰል ነገራት ኣለወን ብመሰረት ክልተን ደቂ ኣንስትዮ ወለደን ብዓብዩ ኣብ ንሶም ዘድልይሉ እዋን ዘይርከቡ ክሳዕ ሕጂ ኣብ መዓልታዊ ንጥፈታትን ክቆፃፀርዎን ይፍትነለው ኣብ ውሳነታት ሞያ ማሕበራዊ ህይወት ዝምድናታትን ሓዳርን ጣልቃ ይኣቱ ብዙሓት ካልኦት ግዳያት ድማ ኣብ ቲክቶክን ካልኦት ማሕበራዊ መራኸብታትን ቪድዮታት ብምልጣፍ ምስ ወለዶም ርክብ በኸመይ ከም ዘቋርፁ ሓገዝ ኣብ ምሕታት ይርከቡ እዚ ድማ ብሰንከቲ ካብ ንእስነቶም ኣትሒዞም ብበደልን ፍርሕን ወለዶም ዝሓደሮም ኣእምሮኣዊ ሃሰያ ምዃኑ ይዛረቡ በዝሒ ናይቶም ብወለዶም ስነ ኣእምሮኣዊ ሃሰያ ዝበፅሖም ጉድኣት ሞያዊ ሓገዝ ዝደልዩ ሰባት ልሙድ ጥራይ ዘይኮነስ ኣዝዩ ተጋኒኑ ከም ዘሎ አዮ አደሲዮ ዝተባሃለት ክኢላ ስነ ኣእምሮኣዊ ፈውሳ ካብ ማሕበር ምኽርን ስነ ኣእምሮኣዊ ፍወሳን ብሪጣንያ ትሕብር ስነ ኣእምሮኣዊ ሃሰያ ዝብል ቃል ካብ ዝኾነ እዋን ንላዕሊ ደቂ ሰብ ክጥቀመሉ ንዕዘብ ኣለና እንታይ ማለት እዩ ስለምንታይ ኢኸ ብበዝሒ ንጥቀመሉ ዘለና ብመሰረት ዩኒሴፍ እወንታዊ ኣተዓባብያ ህፃናትን ቆልዑን ብሓደ ኣገባብ ሕግታት ወይ ቅዲ ጥራይ ዝግለጽ ኣይኮነን እምነት ኣገባብ መነባብሮ እዩ ህፃናትን ቆልዑን ብጥንቃቐ ክትሓዘለዎም ካብ ፍርሒ ዓመፅን ሕፍረትን ናፃ ኮይኖም ብፍቕራዊ ምትብባዕ ክኾስኮሱ ይግባእ ነዞም ስነ ኣእምሮኣዊ ሃሰያ ዘውርዱ ወለዲ ዛጊድ ትርጉም ዘለዎ ስም እኳ እንተዘየለ ምስ ኣወንታዊ ኣተዓባብያ ዝፃረር ኣሉታዊ ባህርያት ንምግላጽ ከም ጽላል ቃል ብሰፊሑ ንጥቀመሉ ኢና ብሓፈሻ ንሓደ ነገር ስነ ኣእምሮኣዊ ሃሰያ ዘውርድ እዩ ንብሎ ብዝተነፀለ ፍጻመ ዘይኮነ ብተደጋጋሚ ዘንፀባርቆ ባህርያት እዩ ንኣብነት ንውላድካ መጻምድቲ ያለዎ ድይልካ ምሕታት ቅልል ዝበለ ግደ ዘለዎ እዩ እንተኾነ ንደቅና ኣብ መዓልታዊ ንጥፈታት ዝገብርዎ ብኣዋጣሪ ሕቶታት ፀቕጢ ምስ እንፈጥረሎም
كم أول اتحطو أكل مقصصار وي مجهاس بحريات انت خوينو جن نتهزان وي قلعة سقطي يفتر الليبل حدا جزي ولدي سنا أمراو هاسيا قبل على دقم زوردو بسنكو حدا نقحت أخل أفلطون تمهرت زي مهلاو من مخانو كإلا زبيتها وعمت زخانت ويزورو أدسيو تجلس أبا خلتشحن 13 بUSL استجبر مصنعتي كم زملكتو اتم اب جزي قلعنت لعل سقط زغبرلهم اب جزي عبيتهم استوسنو ناي طعنا صقمات كم كوليسترول سقط دمن حمام شكورن ناي مبعبال عدلهم زلعل ايو تقصاصاري فتوت نبسومن ناسستاوي ولدي ويزرو اديسيو اب ناي معلتاوي نطفتا سرحه كحكمو زمصو تገልገልቲ زبزحو بخلتا عينتا سنا امراوي هاسيا اتعبابيا ህፃናትን ቆልዑን ዝተጎድኡ ምዃኖም ትገልጽ እቶም ቀዳሞት ወለዲ ካብ ዓቕን ንላዕሊ ተቆጻጸርቲ ኮይኖም ዘይኩንነታዊ ትጽቢታትን ደረጃታትን ብምውጻእ ኣብ ትምህርታዊ ኾነ ሞያዊ ድሌታቶም ናይ ስራሕ ህይወቶም ወይ ዝምድና ምርጫታት ውላዶም ጣልቃ ብምእታው ስነ ኣእምራዊ ሃሰያ ዘውርዱ እዮም እቶም ኣብ ካልኣይ ደረጃ ዝስርዑ ኸኣ ፈተውቲ ነብሶም ናርሲስት ወለዲ ኮይኖም ብቐዳምነት ዝሰርዕዎም ንቆልዑ ዘይኮነስ ንነብሶም እዮም ባህርያት ናይዞም ክልተ ዓይነት ወለድን በኣር መብዛሕትኡ ግዜ ተደራራቢ ምዃኑ ትገልጽ ይኹን እምበር ዝርዝር ስነ ኣእምራዊ ሃሰያ ዘውርዱ ወለዲ ብዓይነት ይውስኹ ምህላው ኣብ ዓዲ እንግሊዝ ዝመደብሩ ኣማኻሪ ስነ ኣእምራዊ ሕክምና ኣሊሰን ኮርነር ዝዛረብ ካብ ሃገራዊ ኣገልግሎት ጥዕና ዓባይ ብሪታንያ ድሕሪ ምውጽኡ ነቶም ብወለዶም ስነ ኣእምራዊ ሃሰያ ንዝተጎድኡ መንእስያት ናይ ምድሓን መኽረታት ዝህብ myhoroidparent.com ዝበሃል መርበብ ሓበሬታ ኣበጊሳ እዚ ድማ ህይወቶም بسلاماوي من قد خاصلون محجاز زعلم أيو بمسرة مصنعتات أدسيو قال كابتم كالوس سنا أمراوها سيازورد ولدن متقاس ملختي عدتات ندقن كي توكسا ويدما كي حاتتا وسانا زقبرا قلت إفان زقطعا عدتات درقا أب كل قلعو زقبرو ونقرات جيغاز رخبا جيغاتات دقن زفلتا كأنات عدتات أب هيوتن قال نقر زقودلنن بدقن كنبرا زدليان تودادرتي أبوتات ጽዩፋትን ካልኦት ቆልዑ ካብኦም ዝሐሸን ተሰሪሖም ዘቆናጽቡ ወይ ድማ ዝሕጭጩ ዝሓርቆ ቦታት ብዘይደቅም ነገር ኣዝዮም ዝቁጥዑን ክትረዳድኦም ዕድል ዘይህቡን ተገዛእተ ቦታት ኩሉ ውሳነን ሓላፍነትን ንኣዴታት ዝገድፉ ኣሊሰን ኮርነር ካብ መላእ ዓለም ተሰምዖም ልቢ ዝሰብሩን ዝሕዙንን ዛንታታት ኣድላይ ኣብ ዝኾነሉ ብመንገዲ ኣህግራዊ መስመራት ነቶም ግዳያት ሓገዝ ከም ትህብ ትዛረብ ንሳ ንቢቢሲ ኣብ ዝሃበቶ መግለጺ ክብደት ናይቲ ኩነታት ክሳብ ክንድኡ ሕማቅ ክኸውን ይኽእል እዩ ኢላ ባህላዊ እምነት ክንርኢ ከለና ኸኣ እዚ ኣብ ዓድና እውን ዘሎ ነገር እዩ ንኹሉ ጥቕል ዘብል ስለ ዝኾነ ታሪካ ምስ ስድራኣ ጥቡቕ ቅርበት ንዘለዎ ሰብ ብዛዕባ እቲ ኩነታት ክትዛረብ እኳ እንተፈተነት ኣብ መወዳእታ ግን ኩሉ መቕረባ ንሳ ተሓታቲት ምዃና እዮም ዝወቕስዋ ስለዚ ባህልና ቆልዑ ጌጋ ዝገብሩ ኢልካ ክንሓስብ ወለዲ ድማ كل جزء قناعات كم مخانم كن أمن غيرنا مبزحت جزء سبات بزي حوي تكيلن يبلو كتبل وسخا تزارب كاب يونيفرسيتي هونغ كونغ كي إلى حبرة سب بروفيسور تشاريس شون تشينغ تشان كم زبلو استفلاليو محبرة قطباوي رؤحيتاتون أبتي ترئيو أبركتو خجبرو يخيلو يوم يبل نأمنت اتي أب تشاينا زنبرة بوليسي حدا قلعة مبزحت انسدرابيتات حدا قلعة نخولدا زقدبة ولدهم ካልእ ዝጽግዕዎ ሰብ ስለ ዘይብሎም ኣብ ልዕሊ ቆልዑ ጸቕጢ ክፈጥር ከም ዝኽእል ትዛረብ እቲ ቆልዓ ድማ ብሓቂ ትጽቢት ወለዱ ንምፍጻም ዝያዳ ጸቕጢ ይወርደሎ ምኽንያቱ ወለዱ ብሓቂ ብዙሕ መስዋዕቲ ስለ ዝኸፈሉን ዝደልዮ ጠለባት ብምምልኦምን ክትብል ንቢቢሲ ተዛሪባላ ንሳቶም ድማ ኩሉ ግዜ ብዛዕባኦም ይጭነቑ ብፍላይ ወለዲ ሓዳሮም እንተ ተበቲኹ ወይ ከዓ እንተ ተፋቲሖም ወይ ኣቦ ካብ ሓዳር ወጻኢ ርክብ እንተ ሃልይዎ ኣብ ከምዚ ኩነታት እቶም ወለዲ ደቆም ስምዒታዊ ጽግዕተኝነት ክህብዎም ይደልዩ ትብል ፕሮፌሰር ቻን እዚ እውን ሓደ ዓይነት ስነ ኣእምራዊ ሃሰያ ዘለዎ ኣተዓባብያ ቁልዓ ምዃኑ ከም ዝኣምን ነቶም ቆልዑ ብግልጺ ክዛረቡ ከም ዝኸብዶም ተረድእ ኣብ ከምዚ ዝኣመሰሉ ኩነታት ገለ ቆልዑ ከም ኣማኸርቲ ኣደታቶም ክኾኑ እቲ ኩነት ወይ ከዓ እቲ ኩነታት የገድቦም ኣዮ ኣደስዮ ገለ ካብቶም ብሰንኪ ናይ ስነ ኣእምራዊ ሃሰያ ዘለዎ ኣተዓባብያ ኣብቶም እኹላት ሕሙማታ ክረኣዩ ዝኽእሉ ናይ ነዊሕ እዋን ሳዕቤናት ጉዳይ ርእሰ ምትእምማን እንብዛ ሕፍረት ተሪር ነፍሰ ነቐፌታን ርእሰ ምድንጋፅን ንሰባት ብቐጻሊ ክትሐጉስ ምድላይ
ሓገዝ ኣብ ምሕታት ምጽጋምን ኣብ ዝምድናታት ውሕስነት ክስምዓካ ዘይምኽኣልን እዮም ስነ ኣእምሮዊ ሃሰያ ዘውርዱ ወለዲ ብኸመይ ኣገባብ ንሕዞም ዝብል ክንምልስ ከለና ከዓ ሳሪካ ድሕሪ ሓዳር ምስ ወለዳ ዝነበራ ርክብ ኣዝዩ ሕማቕ ከም ዝኾነን እዚ ድማ ወለዳ ንመጻምታ ከም ዘይተቐበልዎ ትዛረብ ወለደይ ኣብ ጉዕዞ ህይወተይ ኩሉ ከም ዘማልኡለይን ኣነ ግና ዝገበር ኩሎም ነገር ከም ዘየሎን ኣቦይ ኩሉ ግዜ ንስኺ ሕስርትን ስድራኣ ተዋርድን ኢኺ ይብለኒ ኣብ ገለ እዋን ምናልባት ተጋጊየለኹ ዝብል ሓሳብ ነይሩኒ ክትብል ትወስኽ ኣብ ዓዲ እንግሊዝ ንቆልዑን መንእሰያትን ስነ ኣእምሮዊ ደገፍ ዝህብ ማሕበራዊ ትካል ኢኖቬቲንግ ማይንድሰን መስራቲት ዶክተር ኣሻ ፓቴል ኣብ ልዕሊኻ ስነ ኣእምሮዊ ሃሰያ ዘውርዱ ወለዲ ከም ዘለውኻ እንተኣሚንካ ናይ ገበን ስምዒት ክስምዓካ ንበሩ እዩ እንተኾነ ንናይ ገዛእ ርእስኻ ዕውት ህይወት ቀዳምነት ባህብ ግን ወሳኒ እዩ ትብል ካልእ ሰብ ንጥዕና ኣእምሮ ክንድቲ ንስኻ ክትሕልዎ ዘለካ ክኾነልካ ክትጽበ ከም ዘይብልካ ትገልጽ እቲ እንኮ ክገብሮ ዝኽእል ሰብ ንስኻ ኢኻ ኣዮ ኣደስዮ ምስ ወለዲ ኣብ ዘየድሊ ክትዕ ከይተዋፈሩ እኹላት ቆልዑ ድሕሪ ሕጂ ቆልዑ ከም ዘይኮኑ ንነብሶም ብምእማን መስመር ደባት መሰላቶም ክሕልው ከም ዘለዎም እውን ወሲኻ ትሕብር እቲ ዝተረፍ ንሱ ይመስለኒ እዚ ኣብ ልምደይ ብበዝሒ እየ ዝርእዮ ነብስኻ ናብ ቁልዕነት እንተመሊስካያ ሓደ እኹል ሰብ ምዃን ትርስዕ ኣሽሊ ነዚ ምኽሪ ተኸቲላ ምስ ኣቦኣ ንጹር ደባት ክትሕንጽጽ መሪጻላ ንኣእምሮዊ ጥዕናኣ ቀዳምነት ሂባውን ሳሪካ ብወገና ሕጂ ንሓዳስ ዝተወለደት ጓላ ኣብነታዊት ኣደ ክትከውን ቆሪፃ ተላዒላ ከም ዘላ ትዛረብ በቃ ከም ወለደይ ክኸውን ኣይደለኒ ኣብቲ ደገፍ ዘድልዮ ክድግፋ ብገዛእ ርእሳ ክትተኣማመን ክሕግዛን ንህይወታ ባዕላ ክትውስንን ክገድፋን እየ ዝደሊ ትብል ሳሪካ ነቲ ንሳ ዝሓለፈቶ ህይወት ኣብ ውላዳ ንኸይት ደግሞ ዝተዛረበቶ ናይ መጨረሻ ቃላ እዩ ንሕና ኻውዚ እንታይ ኢና ንምሃር ብዙሓት ወለዲ ብፍላይ ኣብ ኢትዮጵያ ትፈልጥዎ ኢኹም ደቂ ዝርጉም ደቂ ዛረግምቲ ኣዴኻ ከምዚ ኢለ ተመርዐያ ተገዲደ እየ እምበር ኣይፈትኽዋን ነይረ ንስኻትኩም ካብ ትውለዱ ኢኹም ከምዚ ኮይነ ብቻ ብጣዕሚ በቃ ንኣእምሮ ዝኸብዱ ብዙሓት ቃላት ናተነገረና ብዙሓት ኢትዮጵያውያን ንዓቢ ኢና እቲ ማሕበረሰብ ንባዕሉ ብዙሕ ነገር የብፅሐልካ እዩና ስለዚ ቆልዑ ኣብ መንጎ ዕብየቶም ግዜ ዘይከውን ነገር ክንገብር ከለና ውልዕሊኦም ዘይግባእ ቃላት ክንህብ ከለና ልዕሊ ዓቕን ክንቆፃፀር ከለና ክነጨንቆም ከለና ዓብዮም ንባዕሉ ስነ ኣእምሮዊ ሃሰያ እውን ኣለዎ እዩና እዚ ትሰምዑ ዘለኹም መናእሰይ ድሕሪ ሕጂ ሰሚዕኹም ንትወልዱ እውን ደቅና ከመይ ጌርና ክንዕቢ ከም ዘለና ንሕና ካብ ኣፍና ብነውፅኦ ቃላት ባዕሎም ንባዕሎም ከይቆፃፀሩ ባዕሎም ንባዕሎም ከይፈልጡ ባዕሎም ንባዕሎም ከይውስኑ እንገብሮ ዘለና ነገራት ማዕረ ክንደይ ኣብ ኣእምሮኦም ሃሰያ ከም ዘለዎ ካብዚ ጽሑፍ እዚ ትርድኡ ኢኹም ኢለ ተስፋ ይገብር ኣብ ቀጻሊ ብኻልእ ዛዕባ ክሳብ ንራኸብ ኣብ ዘለኹም ኩሉ ሰላም ንዓኹም ይኹን